ቆንስላ ጽሕፈት ኢና ንርከብ ቆንስላ ቤት ጽሕፈት ጣልያን ማለት ከዓ ጥንታዊ ታሪኻዊ ሓድጊ እዩ በዓል ዓድዋ ሽም ብቻ እዩ ዝግለጽ ግን ዓድዋ ክልዓል ከሎ ዓድዋ ማለት ካብ ትግራይ ኢትዮጵያ ዝሓለፈ አፍሪካ እዩ ማለት እዩ አፍሪካውያን ግን እዚ ኣይፈልጥዎን እዚ ቆንስላ እዚ ዓለሙን ናይ ዲፕሎማሲ ቋንቋ ዝቀየረ ናይ ጸለምቲ ህዝብታት ዓለም ኣብ መድረክ ዓለም እውን ድምፆም ከፍ ኣቢሎም ክስምዑ ዘግበረ ባይታ እዩ ኣብ ካሊእ ከባቢ ተዝኸውን ነይሩ እዚ ቅርሲ እዚ ክንደይ ኢኮኖሚ ምስሓበ ነይሩ ኢትዮጵያውያን ምስተሰዓረ ስዕረቱ ምስ ፈለላ መስሪት እዩ እዚ ቆንስላ እዚ ከዓ 127 ዓመት ገይሩ ይርከብ ከም ትሪእዎ ዘለኹም እዚ ቆንስላ እዚ ኣብ ድሕሪ ከም ትሪእሉ ፈራሪስዎ ዘለኹም እዚ ህንፃ ተሃኒፁ ዘለውን ፈራሪሱ ይርከብ ኮታስ ኣብዚ እውን እፅዋት በቂሎም እዮም ዘለው እዚ ከዓ ሓደ ናይቲ ቆንስላ መፍረሲ ጠንቂ ኮይኑ ኣሎ ሕዚ ንሪኦ ዘለና ቆንስላ ጣልያን ትትሪእዎ ዘለኹም እዚ ሓደ ዓብይ ቅርሲ ብፍላይ ኣብ ኢትዮጵያ ናይ ኢትዮጵያ ፈላሚ ዝኾነ ቆንስላ ጣልያን ኣብዚ እዩ መጀመርያ ካብ ምስ ዓወት ዓድዋ ኩናት ዝነበረ ድሕሪ ሓደ ዓመት ኩናት ምስ ኣቋረፀ ኣብ ዓድዋ ድሕሪ ሓደ ዓመት ዝተሃነፀ ብርክት ዝበለ ዓመታት ዝሓዘ ህንፃ እዩ እዚ እውን ጣልያን ኣብ ኩሎም ከባቢታት ኣብ ዓድዋ ኢሉ ከም ሓደ ዓብይ ስትራቴጂ ኣብ ዓድዋ ቆንስላ ክስራሕለን ኢሉ ጣልያን እውን ሰሪሕዎ ኣብ ኢትዮጵያ ኣብ ካልእ ዓዲ ዘየለ ኣብ ኢትዮጵያ ደረጃ ኣብ ከተማ ዓድዋ ዘሎ ዓብይ ቆንስላ ጣልያን ሓደ ዓብይ ቅርስና እዩ ማለት እዩ ቆንስላ ብከም ናተይ ረዳድኣ ኣብ ኢትዮጵያ ናይ መጀመርያ ማእኸል ቆንስላ ወይ ከዓ ማእኸል ዲፕሎማሲ ተባሂሉ ብዓለም ለኸ ደረጃ ዝተተኸለ ዓብይ ትካል እዩ እዚ ተተተኸለሉ ምክንያት ድማ ድሕሪ 1888 ዓመተ ምህረት ኣብ ዓድዋ ብዝተኻየደ መንጎ ኢትዮጵያውያንን ባዕዲ ወራር ጣልያንን ብዝተኻየደ ውግእ ጣልያን ምስተሰዓረ ኣብ ዝቕፅል ዘሎ ድሕሪ ውድቀቱ ዲፕሎማሲያዊ ርክቡ ንምጥንኻር ኢሉ ዝተኸሎ ናይ ጣልያን ቆንስላ እዩ እዚ ቆንስላ ማለት ያው ቤት ጽሕፈት አምባሲ ማለት እዩ እቲ ብናይ ጣልያን ባህላ ስለዚህ እዚ ተዋና ነገር እና እዚ ትካል እዚ ምስ ውግእ ዓወት ኩናት ዓድዋ ዝተኣሰር እዩ ማለት እዩ እዚ ተኣሲርካ ያው እዚ ዓድዋ ገዚፍ ምስ ዓወት ዓድዋ ዝተኣሰር ዓብይ ታሪኽ ኣሎ ንትግራይ ኢሉ ንኢትዮጵያ ኢሉ ንኣፍሪካ ከተኣስር ዝኽእል ፍላይ ንጸለምቲ ህዝብታት ዓለም ናይ ነፃነት ምልክት ዝኾነ ጣልያን ያው ኣብዚ ኣብዚ ምድሪ እዚ ከም ተሰዓረ ይፍለጥ ኣብ ዓለም እውን ናይ ዲፕሎማሲ ቋንቋ ዝቀየረ ናይ ጸለምቲ ህዝብታት ዓለም ኣብ መድረክ ዓለም እውን ድምፆም ከፍ ኣቢሎም ክስምዑ ዘግበረ ባይታ እዩ ቆንስላ ቤት ጽሕፈት ኢና ንርከብ ቆንስላ ቤት ጽሕፈት ጣልያን ማለት ከዓ ጥንታዊ ታሪኻዊ ሓድጊ እዩ እዚ ሓድጊ እዚ ከዓ ከምቲ ትሪእዎ ዘለኹም ብቅድመይ ዝነበሩ ወገናት እውን ከም ዝገልጽዎ ዝነበሩ ብዙሕ ዘይተኸየደሉ ብዙሕ ዘይተዘረበሉ ብዙሕ ዘይተሃወፀ ብዙሕ ዘይተፈለጠ ቅርሲ እዩ ማለት እዩ ዓድዋ 1888 ከም ዝነበረ ኩሉ ዝፈልጦ ሓቅን ታሪኽን እዩ ድሕሪኡ ሓደ ዓመት ዝኸውን ናብዚ ጣልያን ናይ ባዕሉ ዝኾነ ናይ ዲፕሎማሲያዊ ስራሕ ንምስራሕ ኣብቲ ታሪኻዊ ዝኾነ ከተማ ዓድዋ ኣብኡ ክሰርሐለን ኢሉ ኣብዚ ሰሪሑ ናይ ባዕሉ ዝኾነ ዲፕሎማሲያዊ ስራሕቲ ዝስረሐሉ ዝነበረ እዩ ማለት እዩ ብዙሓት ካብቲ ዲፕሎማሲያዊ ስራሕቲ እውን እቲ
تي تاريخ بوتان كنديناي كم زنبرة عريو زسرحلون زصنعلون زنبرة خان بوتا سلازخنا كم عدوا ويكا خم إثيوبيا طرح زي كونس كم أفريقيان عبي قرسي عبي 10 زلوا ናይ ህዝቢ ኣፍሪካ 10 ዘለዎ ቦታ ብምዃኑ በዚ ልክዕውን ምስ ዝነበረ ኩነታት ዓብይ ናይ ምስ ሃገራት ምስ ኢትዮጵያ ምስ ካልኦት ሃገራት እውን ዓብይ ናይ ዲፕሎማሲያዊ ስራሕቲ ንምስራሕ ተባሂሉ ኣብዚ ትሪእዎ ዘለኹም ቆንስላ ጣልያን ከተማ ዓድዋ እዩ ተመስሪቱ ማለት እዩ በዓል ዓድዋ ክኽበር ከሎ እዚ ሒዝካ ኢሉ ክበር ግን እዚ ኣይግለጽ ብዙሕ በዓል ዓድዋ ሽም ብቻ በዓል ዓድዋ ሽም ብቻ ይዝግለጽ ግን ዓድዋ ክልዓል ከሎ ዓድዋ ማለት ካብ ትግራይ ኢትዮጵያ ዝሓለፈ ኣፍሪካ እዩ ማለት እዩ ኣፍሪካውያን ግን እዚ ኣይፈልጥዎም እዚ ቆንስላ እዚ ሳላ ዘይፈረሰ ኣብ ኮይኑ ምልክት ሳላ ፀነሐ እምበር ማንንም ዝፈልጦ ማንንም ዘስታውስ የለን ማለት እዩ ከም በዓልቲ ሙያ ኮይና ክገልጾ ከለኹ እና እዚ ቆንስላ እዚ ክትሪእዎ ከለኹም ምስኡ ዝተደራረቡ ብዙሓት ታሪካት እዮም ዘለዎ ዓድዋ ልብ ዘይተዋሃለሎም ብዙሕ ዘይተዘረወሎም እዚ ቆንስላ እዚ ኣነ ከም በዓልቲ ሙያ ኮይነ ክዛረብ ከለኹ ክገልጾ ከለኹ ብዙሕ ነገር ክስርሐሉና ተኻእልን ሃለወ ብዙሓት ሪሰርቸራት ክሪእዎና ተገበአን ሃለወ ብዙሕ ታሪክ ክጽሐፈሉና ተኻእልን ሃለወ ክንድቲ ዝበሃል ኣይተኸየደሉን بتمساسالي ون مزيت تحيزو أوزي أو قدمي حدا طاليان باندريو زولولو لكع مزي حاول استمسرته أوزي قدمي يركب مالتيو بحفشة كن زيتري وزلهم أنتاوي حرقم زحزو بس حلو درجة بس حلو بتمساسالي ون لعلو قرقر ون أريجو بنفاس وسيدو زنابنا أتوا خلي أوزي زم مسحوت خمري ومزلهم زمن دقات يوم فرارس زرب ብዙሓት ጸገማት ኣለዎ እዮም ብርግጽ ብዙሓት ጸገማት ኣለዎ እዮም ቶም ጸገማት ንሳቶም ትሪእዎም ዘለኹም ኣብቲ ህንጻ ቆጽሊ ተበቂሉ ወሎ ፕላስ እውን ብዙሕ ዓመት ዝገበረ ስለ ዝኾነ ተቆርቆሮውን ንላዕሊ ተነቂሉ ንፋስ ይዝኣትዎ ዘሎ ንፋስ ዝናብ ይኣትዎ ሕጂውን ዝናብ ይዘንበሎ ትሪእዎ ዘለኹም ናብ ውሽጢ እንተኣቲና ክትሪእዎ ኢኹም ዝናብ ብላዕሊ ዝኣተዎ እዩ እዚ ቅርሲ እዚ ዝናብ ተኣትዎ ንፋስ ተኣትዎ ኸኣኒ እቲ ታሪክ ናይ ኩሉ ታሪክ ዝነበረ ዓብይ ታሪክ ከም ምዃኑ መጠን ብዙሕ ሰብ ቆላሕታ ክገብረሉ ብፍላይ ዝምልከቶም ኣካላት ቆላሕታ ክገብረሉ ዝግብኦም ኢልና ኢና ንሓስብ ቅርሲ እዚ ክርኢ እንተለና ብዙሕ ዘመናት ኣብዚ ከፍ ኢሉ ኣሎ እንዲያው እቲ ሽዑ ግዜ ባንዴራ ስትከለሉ ዝነበረ እኒሄዚ ያው እቲ ህንፃ ንሪኦ ኣለና ከም ቅርሲ ብደንቢ ኣይተጠቐምናሉን ኣይለምዕን ኣይተፋለጠን እዚ ኣብ ካሊእ ከባቢ ተዝኸውን ነይሩ እዚ ቅርሲ እዚ ክንደይ ኢኮኖሚ ምስሓበ ነይሩ እዚ እቲ ናይ ቱሪዝም ልምዓት ኣብዚ ከባቢ ለምዓን ባዕሉ ምስ ዓድዋ ኩናት ተኣሳሲሩ ምስ ጎቦታት ዓድዋ ተኣሳሲሩ ንዘለዎ ኣጠቓላሊ ናይ ቱሪዝም መስሕባት ተኣሳሲሩ ቱሪዝም ልምዓት ስለ ዘይለምዐ ኣብዚ ከባቢ እዚ ኣካል ንሱ ኢቶ ዝኒአ ዘይለምዐን ዘይተፈልጠን ዘሎ ስለዚ እዚ ብምልማዕ ኣብዚ ከባቢ ዓብይ ናይ ኢኮኖሚ ስሕበት ዓብይ ክኸውን ይኽእል እዩ ኣመቺ ብዝኾነ መንገዲ ንምቕማጡ ዝጥዕም ዝምቹ ቦታ ምስ ምዃኑ ምስ ታሪኻዊ ኩነታት ምስ ሶለዳ ተኣሳሲሩ ብዙሓት ብርክት ዝበሉ ከም ትሕዚ ትልእዎ ዘለኹም ለምለም ዝኾነ ቦታ ባዕሉ እቲ ቦታ እውን ምቹውነቱን ካልኦት ጸጋታትን ዝጥቀሙሎም ከም ዝነበሩ ዘርድአካ ብዙሓት መረዳእታታት ኣለዎ ማለት እዩ ካብቶም መረዳእታታት ትሪእዎ ዘለኹም ዝዓብይ እዚ ባዕሉ ሽዑ ዝተተኸለ ናይ ጣልያን ባንዴራ ዝውለወለሉ ዝነበረ ቦታ ከም ዝኾነት ትሪእዎ ዘለኹም ናይ ባንዴራ መስቀሊ ተመልከትና ካብዚ ካብ ነበር ቤት ጽሕፈት ቆንስላ ጣልያን ተውፃና ኣውዘውን ምስኡ ተታሒዙ ሓንቲ ታሪኻዊት ቦታ ኣላ እዛ ታሪኻዊት ቦታ ከም ትሪእዋ ማለት እዩ ኣብዚኣ መዕረፊ እቶም ኣብቲ ሽዑ ዝነበሩ ነገስታት ናይ ጣልያን መዕረፍቶም እያ ነይራ እሳቶም ከዓ ኣብ ስራሕ ውዒሎም ደኺምዎም እንትመፁ ኣብዚኣ ዓሪፎም ይህን ምሂን ዝበሃላ ሓሳቦም ዝለዋወጥላ ዘይተራዳድኡ ነገር ተሃልዩ ነገር እውን ኣብ ዝኮፍ ኢሎም ብዝተረጋግዐ መንፈስ ዝራዳድላ ብተመሳሳሊ እውን ከም መዘናግዒ ዝጥቀሙላ ዝነበረት ቦታ እያ ስለዚ እዛ ቦታ እዚኣ ትሪእዋ ዘለኹም ብጣዕሚ ብሓረግ ከም ቆርቆሮ ዝተወቅዐት መሰላ ብሓረግ ከምዚ ማዕሪጋ ንሪኣ ዘለና ብጣዕሚ ደስ ዝብል
ኮፊልካ እውን ክትዘናግዕላ ክትዕልለላ ክትፃወተላ ብጣዕሚ ሰሓቢ ዝኾነት እያ ብተመሳሳሊ እውን እዚ በፃሓት ዓዲ መፅኦም እውን ኣብዚ ደኺሞ መፅኦም እዚ ዘዕርፍሉ ከምኡ እውን ብዛዕባ ናይዚ ቦታ እዚ ታሪክ ብደንቢ ዝፈልጥሉ ንኻልኦት እውን ግዛበ ዘጭብጥሉ እዩ ዝኸውን ስለ ጣልያን ኣብዚ ኦፊስ ወይ ከዓ ቤት ፅሕፈቶም ብምዃኑ ካብ ቤት ፅሕፈቶም ስራሕ ሰሪሖም ክናፈስሉ ከለው ክናፈሱ ክወፁ ከለው ኣብዛ ቦታ ትሪእኻ ዘለኻ ሰርክል ዝኒኣ ኣብዚኣ ኮፍ ኢሎም ያው ናይ ግዜ ስርሖም ናይ ምንፋስ ወይ ከዓ ናይ ምዝንናው ናይ ምሕጓስ ግዜኦም ዝሕልፉላ ዝነበሩ ኣብዛ ቦታ እዚኣ እያ እዛ ቦታ እዚኣ ከም ኣብ ምንባራ እውን ባዕሉ ትሪኡ ዘለኻ እዚ ናይ ኣእማን ናይ ሽዑ ተሰርሐ ምዃኑ ብኡ ዝረአ ጉዳይ እዩ በቲ ዝግለጽ ኣፈ ታሪክ እውን ፅሑፋት እውን ከምኡ እዮም ኣፅኒሖምልና ከምኡ ኢና ንፈልጦ ብስሩ ክትሪኦ ከለኻ ምስቲ ህንፃ እውን እቶም ከምዚኦም ዝበሉ እማናት ናቱ ርካብን ምስኡ ተተሓሓዘ ምዃኑን እዩ ዘርድእ ማለት እዩ ምዝ ተታሒዙ እውን እዛ ንሪኣ ዘለና ኦም እዚኣ ትሪእያ ኣለኺ ብጣዕሚ ትገርም እያና ኣቀማምጣ እውን ምስ ተሰርሒ ዘሎ ሰርክል ማዕረ እያ ጨብጨባ ትርከብና ናይዚኣ ምሽጥሪ ከታ እያ ካብታ ኦም ሽም ጀምር እስቲ ብስሩ እውን ናይ መንፈስ ምሕዳስ ልክዕ ከምቲ ሰርክል ወይ ከዓ ክቢ ኮይኑ ዝኒሄ ባዕላ حدنت كتبعات عدوى حدنت كعود عدوى حدنت كحيلي عدوى